ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 15። ዘይተጸበናዮም እንከድሕኑና። እቲ ንመጀመርታ ግዜ ሰናይ ዜና ዝሰማዕኩሉ መዓልቲ፣ ቅትለት ካብ መጠን ንላዕሊ ገኒኑሉ ኣብ ዝነበረ፣ እኩይ ተግባር ድማ ንቡር ነገር ኮይኑሉ ኣብ ዝነበረ፣ ኣብ ዘይተጸበኽዎ ግዜ እዩ። ኣብ መፋርቕ ሰኔ ዳርጋ ንልዕሊ ክልተ ወርሒ ኣብ መሕብኢ ድሕሪ ምጽናሕና፣ ወዱ ንፓስተር ምሩንዚ ሰንበባ ከዕልል እንከሎ ዝሰማዕክዎ ግፍዒ ክትዛረበሉ እውን ዘስካሕክሕ እዩ። ገሊኡ ብየዒንቱ ዝረኣዮ፣ ገሊኡ ድማ ዘዕለልዎ እዩ። ሓደ ካብቶም ምስኡ ዘዕልሉ ዝነበሩ ዘዕልሎ ዝነበረ ምስ ሰማዕኩ ኸኣ ስግድግድ ኢሉኒ ከምልሰኒ ደለየ። እቲ ክትዛረበሉ ዘጸይን ተግባር ኣቃሊሉ ከም ግጥም ኩዕሶ ገይሩ እዩ ዘዕልለሉ ነይሩ። ንሓንቲ ሰበይቲ ሪጋ ኮይኖም ተጋሲሶማ። ኢሉ እዩ ጀሚሩ። ደቃ ከርሕቕዎም እኳ እንተለመነቶም፣ ንሰብኣያን ንደቃን ጎዞሞ ኣብ ክሳዶም ተኺሎም፣ ኣዲኦም ብትሽዓተ ሰባት ክትዕመጽ እንከላ፣ ብየዒንቶም ከም ዝርእዩ ድሕሪ ምግባር፣ ንብምልእቲ እታ ስድራ ቀቲሎማ። ኣዝዩ ዘፍርሕ ታሪኻት ከዕልል ምስ ሰማዕክዎ፣ ርእሰይ ኣብ እግረይ ቀርቂረ ኣእዛነይ ክዓጹ ፈተንኩ። ካብቲ ዝጠቕስዎ ዝነበሩ፣ ኣእጋሮም ቆሪጾም ደሞም ወዲኦም ክሞቱ ዝሓድግዎም ቆልዑ፣ ምስ ከውሒ ላቲሞም ዝቐትልዎም ህጻናትን ካልእን ይርከቦ። ገለ ካብቲ ዝውስኽዎ ዝነበሩ ዘረባታት ኣእዛነይ ዓቢጠ ከይሰምዖ ፈተንኩ። ንእግዚኣብሄር ድማ፣ ኦ ጎይታ፣ ዝጽበየና ዘሎ እዚ እንተ ደኣ ኮይኑስ፣ ህይወተይ ውሰዳ። ካብ ኣብዛ ገሃነም እሳት ተቐይራ ዘላ ዓድናስ፣ ምሳኻ ይሕሸኒ በልክዎ። ኣዕሩኽ ሰንበባ ዕላሎም ካብ ገበናት ውግእ ናብቲ ኣብ ሰሜን ዝካየድ ዝነበረ ኲናት ቀየሩ። ገለ ካብኣቶም ሰራዊት መንግስቲ ይሰዓር ከም ዘሎን ኪጋሊ ኣብ ኢድ ተቓወምቲ ምውዳቓ ከም ዘይተርፍን ተዛረቡ። ኩላቶም ከኣ እቶም ተቓወምቲ እንተተዓዊቶም፣ ዓሌት ሁቱ እንታይ ከጋጥመና እዩ ኢሎም ተጨኒቖም ነይሮም። ሰንበባ ኸኣ መንግስቲ ፈረንሳ ሰራዊት ክሰድድ ምዃኑ ከም ዘሰምዐ ነገሮም። ንሱን የዕሩኽቱን ከኣ በዚ ዜና እዚ እፎይታ ዝተሰምዖም መሰሉ። ምኽንያቱ ፈረንሳ ምስቲ ብሁቱ ዝምራሕ መንግስቲ ጽቡቕ ዝምድና ስለ ዝነበራ እዩ። እቶም ምስ ሰንበባ ዘዕልሉ ዝነበሩ ወዳት፣ መንግስቲ ፈረንሳ ምስቲ መንግስቲ ተሓባቢሩ ነቶም ጽቡቕ ዝግስግሱ ዝነበሩ ተቓለስቲ RPF ካብ ሃገር ክሰጎም እዩ እቲ ግምቶም። ከምኡ ክኸውን እንተኾይኑ ኸኣ፣ እቲ ኲናት ጠጠው ይብል እሞ፣ እቶም ቀተልቲ እከይ ተግባራቶም ብዘይ ዝኾነ ዕንቅፋት የሳልጡ ማለት እዩ። ኣብቲ መጀመርታ ብዛዕባ ምምጻእ ናይቶም ፈረንሳውያን ወተሃደራት ከመይ ክስምዓኒ ከም ዘለዎ ኣይፈለጥኩን። እቶም ኢንተርሃምዌ ወተሃደራዊ ስልጠናታት ብፈረንሳውያን ወተሃደራት ከም ዝተዋህቦም እዩ ዝውረ። ከምኡ እንተ ደኣ ኮይኑ፣ ምናልባት እቶም ወተሃደራት ኣብቲ ህልቂት ክተሓባበሩ እዮም መጺኦም። እዚ ክኸውን ይኽእል ኢለ ክኣምን ግን ኣይከኣልኩን። ፈረንሳውያን ንሩዋንዳ እንተመጺኦም፣ ዓለም ምሉእ ክከታተሎም እዩ ማለት እዩ። ካሜራታትን ማዕከን ዜናታትን ክስዕብኦም እሞ፣ ኩሉ እቲ ዝካየድ ዝነበረ ዓመጻትን ጃምላዊ ህልቂትን ከኣ ክቃላሕ እዩ ማለት እዩ። እቶም ኣብ ዝማዕበላ ሃገራት ዝቕመጡ ሰባት ከኣ ነዚ ነገር እዚ ብኣዒንቶም እንተሪኦሞ ገለ ክገብሩ ምዃኖም ርዱእ እዩ። ኣብዚ ኣብ ዓይኒ ምድሪ ዘሕለፍክዎን መዓልታት ዝተምሃርክዎ እንተ ደኣ ኣልዩ፣ ኣሰራርሓ እግዚኣብሔር ኣዝዩ ምስጢራውን ካብ ርድኢትና ወጻእን እዩ። ስለዚ ፈረንሳውያን ወላ እኳ ነቶም ኢንተርሃምዌ ዘሰልጠንዎም ንሳቶም እንተኾኑ፣ ምምጽኦም ሕማቕ ከም ዘይኮነ ሓሰብኩ። ልክዕ እዩ፣ ታሪኽ ፈረንሳውያን እንተ ደኣ ተመልኪትና፣ ፈረንሳውያን ከድሕኑና ንጽበዮም ዓይነት ኣይኮኑን። እንተኾነ ግን ብምምጽኦም ንእግዚኣብሔር ኣመስገንክዎ። ድሕሪ ቁሩብ መዓልታት ኣብ ሬድዮ ብዛዕባ ስርሒት ተርኮይዝ ሰማዕና። እዚ ኸኣ ብፈረንሳይ ዝምራሕ ካብ ኩለን ፈረንሰኛ ዝዛረባ ሃገራት ዝተዋጽአ ሰራዊት ኣብ ጥቓ ቀላይ ኪቩ፣ ማለት ካባና ብዙሕ ርሑቕ ዘይኮነ፣ መዓስከር ክድኩን ምዃኑ ሓበሬታ ረኸብና። ኣብ ሬድዮ ከም ዝሰማዕናዮ፣ እቶም ወተሃደራት ኣብ ዶብ ሩዋንዳ ግን ከኣ ኣብ መሬት ዛየር ኣብ ዝርከብ መዕልቦ ነፈርቲ ጎማ ምስ ዓለቡ፣ ብሓለፍቲ ሁቱ ንናይ ክልቲኡ ሃገራት ናይ ነዊሕ እዋን ምሕዝነት ዝገልጽ ደርፍታት ዝተሰነየ ደሚቕ ኣቀባብላ ተገይሩሎም። ፓስተር ነቲ ኣቀባብላ ምርኩስ ብምግባር፣ እቶም ወተሃደራት ፈረንሳ ንሩዋንዳ መእተዊኦም ምኽንያት ንዓሌት ቱትሲ ንምቕታል እዩ በለና። ኣነ ግን ኣይተሰማማዕኩን። እግዚኣብሔር ጸሎተይ ከም ዝመለሰለይን ነዞም ወተሃደራት እዚኦም ከድሕኑና ኢሉ ከም ዝሰደዶምን ርግጸኛ ነበርኩ። ውድብ ሕቡራት ሃገራት ነቲ መንግስቲ ፈረንሳ ዝወሰዶ ተበግሶ ደገፉ ገለጸ። እዚ ኸኣ ጽቡቕ ምልክት እዩ ነይሩ። እቶም ወተሃደራት እውን እትው ምስ በሉ መምጽኢኦም ብንጹር ገሊጾም እዮም። ብህይወት ንዝተረፉ ቱትሲ መዕቆቢ ክህቡ ኢሎም ከም ዝኣተዉ ብረድዮ ሓበሩ። ቀስ ኢለ፣ "እግዚኣብሔር ይመስገን" በልኩ። ድሕሪ ገለ መዓልታት ድማ ሄሊኮፕተር ኣብቲ ከባቢና ብህይወት ዝተረፉ ቱትሲ ክትፍትሽ ክትዝንቢ ጀመረት። በቲ ብረድዮ ዝሰማዕናዮ ልብና ተንጠልጠለት። እቶም ፈረንሳውያን ካብቲ ተሓቢእናሉ ዝነበርና ርሕቕ ኢሎም ከም ዝነበሩ እፈልጥ ነይረ እየ። እቲ ውግእ ገና ስለ ዘይተዛዘመ ድማ፣ ኣሽሓት ዕጡቓት ቀተልቲ ዓሌት ቱትሲ ክቐትሉ ፈቐድኡ ይዝንብዩ ነይሮም እዮም። ክገብሮ ዝነበረኒ ግን ንጹር እዩ ነይሩ። ኣብታ ፓስተር ሙሩንዚ ኣብ ጣውላ ዝወደቐ ተረፍ መረፍ ምግቢ ሒዙልና ዝመጸላ እዋን ከኣ፣ "ፓስተር፣ ከም ዝመስለኒ ናብቶም ወተሃደራት ፈረንሳ እንተኸድና እዩ ዝሓይሽ" ሓበርክዎ። ኢማኩሊ፣ ኣይምሰልኪ። ንቱትሲ ክሕግዙ ኣይኮኑን መጺኦም፣ ክቐትሉኽን እዮም በለኒ ሓሳባተይ ንምንጻግ ኣእዳዉ እናነጸገ። ኣይግድሰንን እዩ ፓስተር። ካብቶም ኣሳቐይትና ክብረትና ኣበላሽዮምን ተላጊጾምን ዝቐትሉና፣ ወጻእተኛታት ተኲሶም እንተቐተሉና ይሓይሽ። ፓስተር በዘራርባይ ዝሰንበደ መሰለ። ንኣይን ነተን ካልኦትን ድማ ነገራት ክመሓየሹ እናተመነና ኣብ ገዝኡ ክንጸንሕ እኳ እንተሓበረና፣ እተን ዝተረፋ ሸውዓተ ኣዋልድ ንኣይ ከም ዝደገፋ ንምግላጽ ርእሰን ክነቕንቓ ምስ ረኣየን ግን ሰገጥ በለ። ኣነ ድማ ብወገነይ፣ ካብ ናብ ዓሌት ኣባሺ ዝምርዖ ኸኣ ናብ እቶም ፈረንሳውያን ምኻድ ይሕሸኒ ወሰኽኩሉ። እተን ኣዋልድ ኩለን ናይ ስምምዕ ምልክት ገበራ። እቶም ፈረንሳውያን እንተስ ክቐትሉና እንተስ ክምሕሩና ዕድልና ንርአ ሕደገና በልክዎ። መንኩቡ ንላዕሊ ሰብሲቡ ኣዕሚቑ ምስ ኣስተንፈሰ፣ መንኩቡ ናብ ዝነበሮ ተመልሰ። ዓቢ ጾር ከም ዝፈኾሰሉ ኸኣ ከስተብህል ከኣልኩ። ገዛ ፓስተር ኣብቲ እዋን እቲ ብዙሓት ኣጋይሽ እዩ ዝዕንግል ነይሩ። ስለዚ ንኣና ምዕቋብ ኣሸጋሪ እናኾነ ምምጽኡ ዘይተርፍ እዩ ነይሩ። ናብቲ መዓስከር ፈረንሳውያን ክትከዳ እንተ ደኣ ኾንክን ትደልያ፣ ብንጹር ዘለውዎ ቦታን ብሰላም ክትበጽሓ ትኽእላ ምዃንክንን ኣጣሊለ ክመጽእ እየ" በለና። ብዙሕ ተስፋ ግን ኣይትግበራ። ገና እቲ ቅትለት ደው ኣይበለን ዘሎ። ኣብ ጎደና ዝተረኽበ ቱትሲ ኸኣ ብቕጽበት እዩ ዝቕተል ዘሎ። ወሰኸ። ፓስተር በቲ ንኸባቢ 3 ወርሒ ኣብቲ ዓይኒ ምድሪ ዝተዓጸናዮ ኣእምሮና ቀዊሱ ከይከውን ዝተጠራጠረ እዩ ዝመስል። ስለዚ ከዘናግዓና መደበ። ሓደ ምሸት እቶም ፈረንሳውያን ወተሃደራት ኣበይ ከም ዘለዉ ሓበሬታ ሒዙልና ክመጽእ እናተጸበናዮ፣ ካልእ ኣገራሚ ሓሳብ ሒዙልና መጸ። ኣብ ገዝኡ ካብ እንዕጾ ንመጀመርታ ግዜና ምዃኑ እዩ ኣብ ሓደ ክፍሊ ወሲዱ ፊልም ረኣየና። ስድራ ቤት ኩሎም ጸጥ ኢሎም ምስ ደቀሱ፣ ፓስተር መሪሑ ናብቲ ሓደ ቪድዮ ዘለዎ መደቀሲ ክፍሊ መሪሑና ኸደ። ድምጺ ክንገብር ስለ ዝጀመርና ኸኣ ስቕ ክንብል ሓበረና። ኣእጋርና ብኽቱር ምጭብባጥ ሰንከልከል ይብል ስለ ዝነበረ፣ ምስ መንደቕ እንዳተላጋዕና ኢና ንኸይድ ኔርና። ምስናይ ከምኡ ግን ፓስተር ከምዚ ዓይነት ራህዋ ስለ ዝፈጠረልና ብልቢ ከም ዘመስገናዮ ዘመልክት ፈገግታና ኣብ ክልተ እዛንና በጺሑ ነበረ። ፓስተር ሙሩንዚ ድምጽና ምእንቲ ከይስማዕ እታ ፊልም ብዘይ ድምጺ እዩ ርእዩና። ምስቲ ኩነታትና ኸኣ ጽቡቕ ከንፈር ናይ ምንባብ ልምዲ ኣጥሪና ስለ ዝነበርና፣ ብምልእታ እታ ፊልም ብዘይ ገለ ጸገም ክንሪኣ ከኣልና። ኣርእስቲ ናይታ ፊልም እኳ እንተዘይዘከርክዎ፣ እቲ ትሕዝቶኣ ግን ቁቁሩብ እዝከረኒ እዩ። ሓንቲ ዶክተራት ኣብ ዘይብሉ ምድረ በዳ ዝተመደበት ነርስ፣ ህይወት ሰባት ንምድሓን ብሓላፍነታ መድሃኒት ትእዝዝ ዝነበረት እያ። በዚ ተግባራታ ኸኣ ክትእሰር ተፈሪዳ፣ ድሒራ ናጻ ዝተባህለትን ዓቢ ክብርን ሞገስን ከም ዝተጎናጸፈትን እያ ተዘንቱ። ኣዝዩ መሳጢ ዛንታ እዩ ነይሩ። እታ ቀንዲ ዝዝክራ ግን ሓደ ንእሽቶ ወዲ ኣብታ ፊልም ኣብ ጎደና ብሽክለታ እናዘወረ ክኸይድ ይረአ እሞ፣ ኣነ ኸኣ ቀተልቲ ከይርእይዎ፣ ከይቀትልዎ ኣዝየ ተጨኒቐ፣ ዓው ኢለ ተሓባእ ክብሎ ደለኹ። ድሒረ ግን ፊልም ምዃኑ፣ ፊልም ብፊልሙ ኸኣ ኣብ ወጻኢ ዝተሰርሐ ፊልም ከም ዝኾነ ዘከርኩ። ኣብ ካልእ ዓለም ቱትሲ ኾንካ ምውላድ ከም ዘይቐጽዕ ዘንጊዐዮ ነይረ። እቲ ቆልዓ ናጻ ምዃኑ ምስ ተረድኣኒ ኸኣ፣ እናነጠርኩ ኣብቲ ስክሪን ክሓብሮ፣ ኣብቲ ፊልም ዝነበረ ሳዕሪ እናጎየኹ ኸኣ ጥዑም መዝሙር ክዝምር ደለኹ። ህጻናት ዝስሕቁላን ወላ ሓደ ኸኣ ዘይሕበኣላን ዓለም ተመነኹ። ሕማቕ ዕድል ኮይኑ ግን ሓጎስና ነዊሕ ኣይቀጸለን። ሓደ ካብ ሰራሕተኛታት ፓስተር ሙሩንዚ ኣብታ ሰብ ዘይነበራ ክፍሊ ሰማያዊ ሕብሪ ክበርህ ምስ ረኣየ፣ ገለ ጉንዖ እንተረኸበ ብምባል ነቶም ቀተልቲ ፓስተር ቱትሲ ሓቢኡ ክህሉ ይኽእል እዩ ዝብል ጥርጣሬ ከም ዘለዎ ሓበሮም። ንፓስተር ሙሩንዚ ሓደ ዓርኩ፣ ሓደ ጉጅለ ቀተልቲ ገዝኡ ክፍትሹ ይመጹ ከም ዘለዉ፣ ንሰሙናት ክሕስዎም ምጽንሑ ኸኣ ተቖጢዖም ከም ዘለዉ ሓበሮ። ፓስተር ሙሩንዚ ነዚ ክነግረና ኣብ ዝመጸሉ ኣዝዩ ተረቢሹ እዩ ነይሩ። ከምዚ ፈሪሑ ርእየዮ ኣይፈልጥን እየ። ምሳና ተንበርኪኹ ኢዱ መሳቒሉ፣ "ኦ ጎይታ፣ ነዘን ኣሓት ናባኻ ዝመጻሉ ግዜ ኣኺሉ እንተ ደኣ ኮይኑ፣ ቀልጢፍካ ውሰደን" እንዳበለ ጸለየልና። ጸሎቱ ፈጺሙ ኣይተፈተወንን። ኣብ ርእሲ እቲ ፈሪሐ ምንባረይ ከኣ ራዕዲ ኣእተወለይ። ፓስተር፣ እቲ ወዲ ናብቲ ዓይኒ ምድሪ ክንምለስ እንከለና ርኢና ዶ ኸውን? ኢለ ሓተትክዎ። ርግጸኛ ኣይኮንኩን። እቶም ቀተልቲ ይመጹ ስለ ዘለዉ ሽዑ ኢና ክንፈልጥ። ኣብዚ ዓይኒ ምድሪ ከም ዘለኽን እንተ ደኣ ፈሊጦም፣ ንዓኽን ጥራይ ዘይኮነስ ንኹልና እዮም ክቐትሉና። ይቕጽል።